ሻምፒዮን ማራቶን ዓለም ዓመት 2015 ኤርትራዊ ኣትሌት ግርማይ ገብረስላሴ ዝሓለፈ ቀዳም 14 ግንቦት ኣብ ስዊዘርላንድ ከተማ በርን ኣብ ዘካየዶ ናይ 16 ኪሎ ሜተር ውድድር ቀዳማይ ኮይኑ ተዓዊቱ። ኣብቲ ብዘ ግራንድ ፕሪክስ ቮን በርን 2016 ዝጽዋዕ ውድድር ኣትሌት ግርማይ ካብ ፈለምኡ ሓያል ብቕዓት ብምንጽብራቕ ነቲ ውድድር ብምዕብላልን ነቲ ድሕሪኡ ዝኣተወ ኬንያዊ በርናርድ ማቴካ ናይ 1 ደቂቕ ፍልልይ ኣንጺፉ ቀዳማይ ተዓዋቲ ኮይኑ። ኣብዚ ውድድር ሳልሳይ ደረጃ ዝሓዘ ድማ ካልእ ኤርትራዊ ስምኦን ተስፋ እዩ። ዝሓለፈ 24 ሚያዝያ ናይ ማራቶን ለንደን ውድድሩ ዘካየደ ግርማይ ኣብቲ ውድድር ብሰንኪ ዘጓነፎ መውደቕቲ ራብዓይ ደረጃ ሒዙ ከም ዝነበረ ዝዝከር ኮይኑ፣ ነቲ ናይ ማራቶን ድኻም ኣውጺኡ ኣብዚ ናይ 16 ኪሎ ሜተር ውድድር ክዕወት ምኽኣሉ ኣድናቖት ኣትሪፉ ኣሎ። ኣብዚ ውድድር እዚ ዝተሳተፉ ኤርትራውያን ኣትሌታት ካብ ነበርቲ ስዊዘርላንድ ብፍላይ ድማ ነበርቲ ከተማ በርን ልዑል ደገፍን ሞራልን ከም ዝሰነቑ ተፈሊጡ። ኤርትራውያን ተቐዳደምቲ መርሃዊ ቅዱስ ኣብ ጂሮ ዲ ኢጣልያ፣ ዳንኤል ተኽለሃይማኖት ድማ ኣብ ዙር ካሊፎርኒያ ዘካይድዎ ዘለዉ ውድድራት ይቕጽል ኣሎ። ሓደ ካብ ሰለስተ ዓበይቲ ናይ ግራንድ ቱር ውድድራት ዝኾነ ጂሮ ዲ ኢጣልያ ትማሊ ብናይ ውልቂ ናይ ግዜ ክሮኖሜተር ውድድሩ ቀጺሉ ነይሩ። ተቐዳደምቲ 40.5 ኪሎ ሜተር እዮም ሸፊኖም። ኣብዚ ውድድር እዚ ስሎቫካዊ ፕሪሞዝ ሮግሊች ተዓዋቲ ክኸውን እንከሎ፣ ኤርትራዊ ተቐዳዳማይ መርሃዊ ቅዱስ ድማ 6 ደቂቕን 20 ካልኢትን ድሒሩ መበል 134 ደረጃ ሒዙ ውድድሩ ዛዚሙ። ኣብ ሓፈሻዊ ናይ ግዜ ውድድራት መራሒ ዘሎ ሕጂ እውን ጂያንሉካ ባምብሬል ናይ ኤቲክስ ኩዊክ ስቴፕ ክኸውን እንከሎ፣ መርሃዊ ደረጅኡ ብምምሕያሽ ብ15 ደቂቕን 18 ካልኢትን ድሒሩ ናብ መበል 40 ተርታ ደይቡ ኣሎ። መርሃዊ ዓቢ ውጽኢት ከመዝግበሉ ትጽቢት ኣብ ዝግበረሉ ናይ ትሕቲ 25 ዓመት ውድድር ድማ ካብ ሻድሻይ ደረጃ ኣይወረደን። ድሕሪ እዚ ፈታኒ ውድድር ኣብ ማልያ ሮዛ ዝመጸ ለውጢ ልዑል እዩ ነይሩ። ኢጣልያዊ ጂያንሉካ ብራምቤል ካብ ክለብ ኤቲክስ ኩዊክ ስቴፕ ብውህሉል ግዜ 34 ሰዓትን 33 ደቂቕን 4 ካልኢትን ነቲ ካልኣይ ኮይኑ ዝስዕቦ ዘሎ መንእሰይ ተቐዳዳማይ ቦብ ጃንግልስ ብሓንቲ ካልኢት ጥራይ በሊጹ ማልያ ሮዛ ለቢሱ ናብ 10ይ መድረኽ ክኣቱ እዩ። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ ዳንኤል ተኽለሃይማኖት ዝሳተፎ ዘሎ ዙር ካሊፎርኒያ 2016 ትማሊ መጋረጅኡ ቀንጢጡ። ኣብዚ ናይ ቀዳማይ መድረኽ ተቐዳደምቲ 175 ኪሎ ሜተር እዩ ተሰሪዕሎም። ካብ መጀመርያ ብዙሕ ናይ ምምላቕ ፈተነታት እኳ እንተነበረ፣ ኣብ መወዳእታ ግን ዓባይ ጉጅለ ተኣኪባ ናብ ቅጽበታዊ ውድድር ኣምሪሓ። ኣብ መወዳእታ ኣብ ዝተገብረ ሓያል ቅጽበታዊ ውድድር ድማ እቲ ዝሓለፈ ዓመት ዕዉት ዙር ካሊፎርኒያ ዝኾነ እሞ፣ ሎሚ ዓመት እውን ነቲ ናይ ዓሚ ክብሩ ክዕቅብ ኢሉ ዝመጸ ስሎቫካዊ ተቐዳዳማይ ፒተር ሳጋን ንመቀዳድምቱ ቀዲሙ መስመር መዛዘሚ ሕንጻጽ ብምርጋጽ ተዓዊቱ ኣሎ። ሳጋን ንውድድሩ ብ4 ሰዓት 20 ደቂቕን 41 ካልኢትን ብምዝዛም እዩ ክዕወተሉ ክኢሉ። ዋይፐር ዎተር ካልኣይ ደረጃ ክሕዝ እንከሎ፣ ግራዋጋን ዲላን ድማ ሳልሳይ ኮይኑ ውድድሩ ዛዚሙ። ካብ ኣፍሪቃዊት ክለብ ዳይሜንሽን ዳታ ዝበለጸ ደረጃ ክሕዝ ዝኸኣለ እቲ ሓደ ካብ ዝቐልጠፉ ተቐዳደምቲ ናይ ዓለምና ዝኾነን ኣብዚ ዙር እውን ሓደ ካብ ተጠመቲ ተቐዳደምቲ ክኸውን ልዑል ግምት ዝተዋህቦን ማርክ ካቫንዲሽ እዩ። ዘይከም ትጽቢት ዝተገብረሉ ግን መበል 29 ደረጃ ሒዙ። ኣብ መወዳእታ ኪሎ ሜተራት ሃዲሞም ዝነበሩ ተቐዳደምቲ ንምሕዋስ ብጋንታ ሓላፍነት ዝተዋህቦ እሞ ሙሉእ ሓላፍነቱ ዘተግበረ ኤርትራዊ ተቐዳዳማይ ዳንኤል ተኽለሃይማኖት ኣብዚ ናይ ትማሊ ናይ ቀዳማይ መድረኽ ውድድር ግዜ ከይከሰረ 68 ኮይኑ ውድድሩ ዛዚሙ። ንኽብሪ ብሩራዊ ኢዮቤልዩ መዓልቲ ናጽነት ኤርትራ ዝተሰርዐ ዓመታዊ ዝካየድ ናይ ማራቶን ውድድር ዝሓለፈ ሰንበት 15 ግንቦት ኣብ ቀንዲ ጎደናታት ኣስመራ ተኻይዱ። ክለብ ደንደን ብውልቅን ብጋንታን ዓብላሊ ዓወት ኣመዝጊባ። ኣብዚ ናይ ማራቶን ናጽነት ውድድር ኣትሌት ክለብ ደንደን ፍረዝጊ መኮነን ን42 ኪሎ ሜተር ብ2 ሰዓትን 22 ደቂቕን 33 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ኣብቲ ብርክት ዝበሉ ኣፍቀርቲ ስፖርት ብሓፈሻ ኣትሌቲክስ ድማ ብፍላይ ዝተዓዘቡ ውድድር ፍረዝጊ መኮነን ምስ ኣትሌት ዞባ ጋሽ ባርካ፣ መሓመድ ኑር ሑሴን ከምኡውን ናይ ክለብ ደንደን ኣትሌት ተስፋሂወት ገብረትንሳኤ ድሕሪ ዘካየዶ ናይ መወዳእታ ቅልስ እዩ ነቲ ውድድር ክዕወተሉ ክኢሉ። እዚ ድማ ፍረዝጊ ተሸላሚ 50,000 ናቕፋ ኮይኑ። ብርክት ዝበሉ ደገፍቲ ዝማሞቐ ኣትሌት መሓመድ ድሕሪ 5 ካልኢት ናይ ፍረዝጊ ኣብ መዛዘሚ ሕንጻጽ ክበጽሕ እንከሎ፣ ተስፋሂወት ገብረትንሳኤ ድማ ብ2 ሰዓት 22 ደቂቕን 46 ካልኢትን ሳልሳይ ኮይኑ። ፍስሃየ ግርማይ ናይ ዞባ ጋሽ ባርካ፣ ተስፋይ ኣልኣዛር ናይ ደንደን ከምኡውን ደበሳይ ጸጋይ ካብ ደቡብ እቶም ካብ ራብዓይ ክሳብ ሻድሻይ ደረጃ ዝሓዙ እዮም። ብጋንታ ክለብ ደንደን ቀዳመይቲ ብምዃን ካብ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ዝተዳለወላ ዋንጫ ተቐቢላ። እዚ ከምዚ ኢሉ እንከሎ፣ ዲፕሎማሰኛታት፣ ሰራሕተኛታት ከምኡውን ብርክት ዝበሉ ተምሃሮን ኣፍቀርቲ ስፖርትን ዝተሳተፍዎ ናይ 4.1 ኪሎ ሜትር ናይ ማስ ስፖርት ንጥፈት እውን ተኻይዱ ነይሩ። ን70 መዓልታት ዝቐጸለ ስፖርታዊ ንጥፈታት ኣባላት ሓይልታት ምክልኻል ኤርትራ ማእከላይ ግንባር ትማሊ ሰንበት 15 ግንቦት ኣብ ከተማ መንደፈራ ተዛዚሙ። ኣብቲ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ፣ ሚኒስተራት፣ ኣዘዝቲ ሰራዊት፣ ህዝብን ስፖርታውያንን ዝተረኽብሉ ውዕዉዕ ኣጋጣሚ፣ ሓላፊ ሓበሬታን ጎስጓስን እዚ ማእከላይ ግንባር ካፕቴን ዘርኡ ኣጽብሃ ኣብ ዘቕረቦ ጸብጻብ፣ ናይቲ ዝቐነየ ስፖርታዊ ንጥፈታት እቲ ውድድር ኣብ ኣርባዕተ ከተማታት ማለት ሰንዓፈ፣ ጸሮና፣ ዓዲ ዃላን መንደፈራን ከም ዝተኻየደን 15 ጋንታታት ከም ዝተሳተፎን ስፖርታውያን ኣብ ሽዱሽተ ዓይነታት ስፖርት ከም ዝተወዳደሩን ድሕሪ ምግላጽ፣ ኣብቲ ውድድር ጋንታታት ሓያል ተወዳዳርነት ከም ዘርኣያን እቲ ቅንያት ልዑል ብቕዓት ዘለዎም ስፖርታውያን ዝተረኽብሉ ምንባሩን ገሊጹ። ኣብ መወዳእታ ድማ ነቲ ክካየድ ዝቐነየ ስፖርታዊ ውድድራት ክውን ኣብ ምግባር ንዝሰርሑን ዘበርከቱን ኩሎም ኣመስጊኑ። ኣብቲ ኣጋጣሚ ኣብ ዝተኻየደ ናይ መዛዘሚ ውድድራት ኣብ ኩዕሶ እግሪ ክልቲኡ ግጥማት ብፍጹም ቅላዕ እዩ ተዛዚሙ። ኣብ ደቂ ኣንስትዮ መረብ ንኣዳል 2 ብ1፣ ኣብ ደቂ ተባዕትዮ ድማ ዑበል ንደምሒና 4 ብ3 ስዒረነን። ብድምር ናይ ኩሉ ውድድራት ድማ ጋንታ ኣልጌን ዕውትቲ ወይ ጎብለል ኮይና ዋንጫ ተሸሊማ። ዕዉታት ጋንታታትን ውልቀ ስፖርታውያንን ዝተዳለወሎም ሽልማት ካብ ኢደ ጀነራል ፊሊጶስ ወልደ ዮሃንስ፣ ሚኒስትራትን ኣዘዝቲ ሰራዊትን ተቐቢሎም። ክቡራት ተዓዘብቲ፣ ንናይ ማራቶን ናጽነትን ነዚ ናይ ኣባላት ማእከላይ ግንባር ከካይድዎ ዝቐነዩ ስፖርታዊ ንጥፈታት ዝድህስስ ሰፊሕ ትሕዝቶ ኣብ ናይ ሰሉስ መደብ ስፖርት መደብና ተኸታተሉ።